ሕጂ ዘርእየኩም ኣሰራርሓ ማለት እዩ። ብፍላይ ነቶም ስፖርት ዘይንፈቱ ሰባት ወይ ድማ ስፖርት ክንገብር ግዜ ዘይብልና ሰባት ኣዝያ ኣዝያ ጠቓሚት እያ። ግን ከዓኒ ሰላም ሰላም ሽኮሪናታት ኣሕዋተይ፣ ኣብ መላእ ዓለም እትርከቡ ኩላትኩም ሰላምኩም ብዝሕ ይበለለይ። እንቋዕ ደሓን መጻኹም ናብ ቻነለይ እንዳበልኩ፣ ንሎሚ ድማ ሓጻርን ጠቓሚትን ዝበልኩዋ ቪድዮ ሒዘልኩም መጽየ ኣለኹ። ሽኮሪናታት ኣሕዋተይ፣ ከምዚ ዝረኣኹሞ ኣብቲ ካቨር ማለት እዩ፣ ንከብድና ከጽርየልና ዝኽእል፣ ከቕጥነልና ዝኽእል፣ ነቲ ዘይተደልየ ስብሒ ከጥፍኣልና ዝኽእል ብጣዕሚ ብጣዕሚ ቀሊል ዝኾነ ኣሰራርሓ ዘለዎ፣ ከምኡ እውን ናቹራል ዝኾነ ኢንግሪድያንት ተጠቂምና ኣብ ውሽጢ ገዛና፣ ኣብ ውሽጢ ክሽነና ብዝርከብ ማለት እዩ፣ ከመይ ጌርና ነቲ ኣብ ከብድና ዘሎ ዘይተደልየ ሰብሒ ብቕልጡፍ ከነጥፍኦ ከም ንኽእል ተርኢ ቪድዮ ናይ ሎማዓንቲ ማለት እዩ። ኣይ ሆፕ ክትፈትውዋ ሽኮሪናታት ኣሕዋተይ። እዛ ዘርእየኩም ጽማቕ ማለት እዩ ብጣዕሚ ብጣዕሚ ጥዕምቲ እያ። ከምኡ እውን እቲ ትሕዝቶ ኣብኡ ዘሎ ኣዝዩ ንነብስና ጠቓሚ ዝኾነ፣ ንጥዕናና እውን ጠቓሚ ዝኾነ ስለ ዝኾነ፣ ነዛ ቪድዮ ካብ መጀመርያ ክሳብ መጨረሽታ ሪኢኹም ክትጥቀሙላን ከምኡ እውን ውጽኢቱ ኣብ ቁሩብ ግዜ ክትረኽቡ ድማ ብዙሕ ተስፋ ይገብር ማለት እዩ። እዛ ሕጂ ዘርእየኩም ኣሰራርሓ ማለት እዩ፣ ብፍላይ ብፍላይ ነቶም ስፖርት ዘይንፈቱ ሰባት ወይ ድማ ስፖርት ክንገብር ግዜ ዘይብልና ሰባት ኣዝያ ኣዝያ ጠቓሚት እያ። ግን ከዓኒ ብዝበለጸ ወይ ድማ ብዝያዳ ነቲ ውጽኢቱ ኣብ ውሽጢ ቁሩብ ግዜ ቅልጥፍ ኢልና ክንረኽበሉ እንተ ደኣ ንደሊ ኮይና ድማ፣ ምስኡ ድማ ንእሽተይ ኤክሰርሳይስ ንኸብድና ዘጥፍእ እንተ ደኣ ሰሪሕና ድማ ኣዝዩ ኣዝዩ ይምረጽ ማለት እዩ። ቅድሚ ሕጂ ዝሰራሕኽዎም ቪድዮ ኣብ ከብድና ዘሎ ዘይተደለየ ስብሒ ንመጥፍኢ ዝኸውን ዝሰራሕኽዎም ቪድዮ ኣለዉ። ኣብቲ ዲስክሪፕሽን ቦታ ሊንክ ከቐምጠልኩም እየ፣ ርኢኹም ክትሰርሑ ድማ ትኽእሉ ኢኹም ማለት እዩ። ሽኮሪናታት ኣሕዋተይ፣ እምበኣርከስ ሕጂ ናብቲ ኣሰራርሕኡ ክወስደኩም። ቅድሚኡ ግን ንኹላትኩም ኣብ ኩሉ ኩርናዓት ዓለም ኮንኩም ነዛ ቪድዮ ትርእዩ ዘለኹምን ከምኡ እውን ሳፖርት ትገብሩን ዘለኹምን ኣዝየ ኣዝየ ካብ ልቢ እየ ዘመስግነኩም። የቐንየለይ። ከምኡ እውን ሓደሽቲ ተኾንኩም ነዛ ቻነል ምሳኹም ዘለኹ ሰዓሪት እየ። ሳብስክራይብ ብምግባር ቤተሰበይ ክትኮኑ ድማ ብኽብሪ ይዕድመኩም ማለት እዩ። እምበኣርከስ ሕጂ ናብቲ ኣሰራርሕኡ ክወስደኩም። ሰናይ ምክትታል። ኦኬ ሽኮሪናታት፣ እምበኣርከስ መጀመርያ ኢንግሪድያንት ዘድልየኒ ኮንኮምብር እዩ። ኮንኮምብር ከምዚ ትርእይዎ ዘለኹም ፍርቂ ተጠቂመ ኣለኹ። ምኽንያቱ ዕብይ ኢሉ ስለ ዝኾነ፣ ተዘይኮይኑ ማእኸላይ እንተ ደኣ ኮይኑ ሓንቲ ምልእቲ እውን ክንጥቀም ንኽእል ኢና። ኣነ እዚ ዘርእየኩም ዘለኹ እቲ ኣብ ገዛ ከመይ ገይረ ዝጥቀመሉ ተጠቂመ ድማ ንምስታዩ ድዩ ዋላ ንኹሉ ነገሩ ጥዑም ኮይኑ ዝጥቀመሉ ነገራት እዩ ማለት እዩ ብሓፈሽኡ። ከምዚ ገይረ ቆሪፀ ድማ ኣብ ማሽን መጥሓኒት ገልቢጠዮ ኣለኹ ማለት እዩ። ተዘይኮይኑ ከምዚ መፋሕፍሒ ዓይነት ጌርና እውን እንዳፋሕፋሕና ከዓ ነቲ ፀፅማቑ እውን ከነውፅኦ ንኽእል ኢና ማለት እዩ። ካልኣይ ኢንግሪድያንት ድማ ጅንጅብል እዩ። ጅንጅብል ድማ ልክዕ ከምዚ ትሪእዎ ዘለኹም ኩሉ ሓፂበ ኣዳልየ ዘለኹ። ምስ ቆርበቱ እየ ክጥቀመሉ። ንስኹም ድማ ከም ደስ ዝበለኩም ወይ ቆርበቱ ኣውፂኹም ወይ ድማ ከምኡ ኢሉ ከሎ እውን ክንጥቀመሉ ንኽእል ኢና። ኮይኑ ተሪፉ ግን ድሓር ምፅማቑ ስለ ዘይተርፎ ኣብኡ ከሎ ምስ ቆርበቱ እየ ዝጥቀመሉ ዘለኹ ማለት እዩ። ጅንጅብል ከምቲ ንፈልጦ ንብዙሕ ንብዙሕ ዓይነት ሕማማት እዩ ዝከላኸለልና። ከምኡ እውን ብጣዕሚ ረጎድቲ እንተ ደኣ ኮይንና ኣብቲ ከባቢ ከብድና ማለት እዩ፣ ንግሆ ንግሆ ከም ሻሂ ዓይነት ጌርና ለሚን እንዳሓወስና እንተ ደኣ ሰቲናዮ ኣዝዩ ኣዝዩ ጠቓሚ እዩ ማለት እዩ። ሳልሳይ ኢንግሪድያንት ድማ ከምዚ ትሪእዎ ዘለኹም ለሚን እዩ። ለሚን ድማ ኣብ ክልተ ክቆርጾ እየ። ኣብ ክልተ ቆሪጽና ድማ እቲ ጸጽማቑ ጸሚቕና ኣብ ጎኒ ከነጽንሖ ኢና። እቲ ጽማቕ ጸሚቕና ምስ ወዳእና ድማ ምስኡ ክንሕውሶ ኢና ማለት እዩ። ለሚን እውን ከምቲ ዝበልኩኹም ብዙሕ ግረስ እንተ ደኣ ሃሊና ንግሆ ንግሆ ምስ ማይ ሓዊስና ክንሰትዮ ንኽእል ኢና። ከምኡ እውን ብተወሳኺ ሻሂ ክንሰቲ ከለና ድማ ምስ ሻሂ ኩሉ ግዜ እንዳሓወስና እንተ ደኣ ሰቲና፣ መዓልታዊ እንተ ደኣ ንጥቀመሉ ኮይንና፣ እሱ ድማ ቀስ ብቐስ ነቲ ኣብ ከብድና ዘሎ ወይ ድማ ኣብ ጎኒ ከብድና ዘሎ ግረስ በብቑሩብ ከጥፍኣልና ይኽእል እዩ ማለት እዩ። ኦኬ፣ እምበኣርከስ ለሚን ጸሚቐ ወዲአዮ ኣለኹ። ሕጂ ኣብ ጎኒ ከጽንሖ እየ። ሕጂ ድማ እቲ ዝቆራረጽናዮ ኢንግሪድያንት ብማሽን ገይረ ክጥሕኖ እየ ማለት እዩ። ቅድሚኡ ግን ማይ ክንገብረሉ ኢና። ማይ ድማ ንክልተ ኩባያ ከም ዝኣክል፣ ሓደ ኩባያን ፈረቓን ማለት እዩ። ምስቲ ዘሎ ትሕዝቶ ክልተ ኩባያ ክኾነልና እዩ። ምኽንያቱ ንመዓልቲ ክልተ ግዜ ካብ ዘዳሉ ከምዚ ገይረ ሓንሳብ ንንግሆን ንምሸትን ዝኸውን ክልተ ኩባያ እየ ከዳሉ ማለት እዩ። እምበኣርከስ ሕጂ ከምዚ ገይረ ድማ ጥሒነ ወዲአ ኣለኹ። ጥሒነ ምስ ወዳእኹ ድማ ከምዚ ይመስል ማለት እዩ። ከምዚ ይመስል ማለት እዩ። ሕጂ ድማ ብመፅሞቒ ወይ ድማ መፅፈፊ ገይረ ድማ ክፀምቆ እየ ማለት ከፅፍፎ እየ ማለት እዩ። ኣነ ከምዚ ዝረኣኹሞ ከምኡ ገይረ ይፀምቆ ኣለኹ። ተዘይኮይኑ ከይፀሞቕና ከምቲ ዘለዎ ከምኡ ኢሉ ከሎ እውን ክንሰትዮ ንኽእል ኢና። ብፍላይ ብፍላይ ኣዝና ስብሒ ዘለና እንተ ደኣ ኮይኑ ከምኡ ኢሉ ከሎ እውን ክንሰትዮ ንኽእል ኢና፣ ይጠቕመና እዩ ማለት እዩ። ኣነ ማለት ከምቲ ዝረኣኹሞ ከብደይ ብዙሕ ድረስ የብለይን። ቅድሚ ሕጂ ግን ብዙሕ ነይርኒ። ኣብቲ ግዜ እቲ ግን ከምኡ ኢሉ ከሎ ከይፀሞቕኩ እየ ዝጥቀመሉ ነይረ። እንተ ኣብዚ ሕጂ ግዜ እሞ ፀሚቐ ከምዚ ገይረ ንምስታዩ ዝጥዕመኒ፣ ከምኡ እውን ከምቲ ዝረኣኹሞ ብዙሕ ከብዲ እውን ስለ ዘይብለይ ጀስት ከምዚ ገይረ ፅሙቕ ኣቢለ ድማ ይሰትዮ ማለት እዩ። እንተ ዘይኮይኑ ኣብኡ ከሎ ከይፀሞቕኩም እውን ክትሰትይዎ ትኽእሉ ኢኹም። ኣዝዩ ሓጋዚ እዩ ማለት እዩ። ነቶም ሓደሽቲ ዝኾንኩም ነዛ ቻነል ምናልባት ዘይረኣኹሞ ክኸውን ይኽእል እዩ። ዝተፈላለየ ዓይነት ንኸብድና ዝቕንሰልና ቪድዮ ሰሪሐ ኣለኹ ቅድሚ ሕጂ፣ ኣብ ቻነለይ ኣቲኹም ክትርእይዎ ትኽእሉ ኢኹም። ዝተፈላለየ ዓይነት ብኣትክልቲ፣ ብፍሩት፣ ከምኡውን ከምቲ ኣቐዲመ ዝበልኩኹም ብስፖርት እንዳሰራሕኹ ዝተፈላለየ ዓይነት ንኸብድና ክቕንሰልና ዝኽእል፣ ንስብሒ ዘይተደለየ ስብሒ ከልግሰልና ዝኽእል ዝሰራሕኽዎ ቪድዮ ኣሎ። ኣብኡ ኣቲኹም ድማ ክትርእይዎ ይላበወኩም ማለት እዩ። ኦኬ፣ እምበኣርከስ ከምዚ ይመስል ማለት እዩ። ብጣዕሚ ፅቡቕ ፅማቕ ኮይኑ ኣሎ። ሕጂ ድማ እተን ለሚን ዓንተ ወይ ፀሚቕና ኣብ ጎኒ ዘፅናሕናየን እሰን ኣብኡ ክንሕውሰን ኢና ማለት እዩ። እምበኣርከስ ሕጂ ከምቲ ዝበልኩኹም ንክልተ ግዜ ዝኸውን እየ ኣዳልየ ዘለኹ። ሕጂ ከባቢ ንግሆ እዩ ዘሎ። ክልተ ኩባያ ክቕርብ እየ ማለት እዩ። ክልተ ፅሩያት ኩባያ ቀሪበ ድማ እታ ሓንቲ ንሕጂ ክጥቀመላ እየ፣ እታ ካልኣይቲ ድማ ንናይ ምሸት ክጥቀመላ እየ ማለት እዩ። ከም ትሪእዎ ዘለኹም ኣነ መዓር እጥቀም ኣለኹ፣ ቢዮ ዝኾነ መዓር ማለት እዩ። እሱ እንጥቀመሉ ኣድላይ እንተኾይኑ፣ እንተ ደኣ ብዘይ ሽኮር ክንሰቲ ዘይንኽእል እንተኾይና ማለት እዩ። እንተ ዘይኮይኑ ግን ብዘይ ሽኮር ወይ ድማ ብዘይ መዓር ኣብኡ ከሎ እንተሰቲናዮ ድማ ተመራፂ እዩ ማለት እዩ። ኦኬ ሽኮሪናታት፣ እምበኣር ሕጂ ክልቲኤን ሬዲ ገይረየን ኣለኹ ማለት እዩ። ነታ ሓንቲ መዓር ገይረላ ኣለኹ፣ ንሕጂ ክጥቀመላ ስለ ዝኾንኩ ማለት እዩ። እዛ ካልኣይቲ ድማ ፅቡቅ ገይረ ከዲነ ኣብ ፍሪጅ ከፅንሓ እየ ማለት እዩ፣ ንምሸት ክጥቀመላ ስለ ዝኾንኩ። እዛ ሓንቲ ግን ከምዚ ትሪእዋ ዘለኹም መዓር ገይረ ኣዳልየያ ኣለኹ፣ ንሕጂ ክሰትዮ እየ ማለት እዩ። ሕጂ ከባቢ ንግሆ እዩ ዘሎ ከምቲ ዝበልኩኹም ማለት እዩ። እዚኣ ሰትየ ውዒለ፣ ናይ ምሸት ድማ እታ ካልኣይቲ ክሰትያ እየ ማለት እዩ። ልክዕ ከምዚ እንዳገበርና መዓልታዊ መዓልታዊ እንተ ደኣ ተጠቂምና፣ ከምኡ እውን ከምቲ ዝበልኩኹም ንእሽተይ ኤክሰርሳይስ እንተ ደኣ ሰሪሕናሉ፣ ኣብ ውሽጢ ቁሩብ ግዜ፣ ኣብ ውሽጢ ቁሩብ መዓልታት እቲ ከብድና ክቕንሰልና ይኽእል እዩ ማለት እዩ ሽኮሪናታት። ሽኮሪናታት ኣሕዋተይ፣ እምበኣርከስ እዛ ቪድዮ ልክዕ ከም ዝረኣኹማ ከምኡ ትመስል ማለት እዩ። ፈቲኹማ ክትኮኑ ተስፋ ይገብር። ልክዕ ከምቲ ዝረኣኹሞ እቲ ኣብቲ ትሕዝቶ ዘሎ ኢንግሪድያንት ኣዝዮም ኣዝዮም ንጥዕናና እውን ወሳኒ ዝኾኑ ኢንግሪድያንት እዮም። ስለዚ ንምቕጣን ጥራይ ዘይኮነ ከምኡ እውን ንጥዕናና እውን ኣዝዮም ጽቡቓት ስለ ዝኾኑ ሰሪሕኹም ክትጥቀሙሉ ብኽብሪ ይሓተኩም ማለት እዩ። ከምኡ እውን ፕሊስ ላይክ ምግባር ኣይትረስዑ። ምኽንያቱ ላይክ ክትገብሩ ከለኹም ናብ ካልኦት ንኽኸይድ፣ ናብ ካልኦት ንኽበጽሕ እውን ይሕግዝ ስለ ዝኾነ ማለት እዩ። ሽኮሪናታት ኣሕዋተይ፣ እምበኣርከስ ፈቲኹማ ክትኮኑ ተስፋ ይገብር። እንድሕር ፈቲኹማ ላይክ ምግባር ኣይትረስዑ። ከምኡ እውን ንመሓዙትና ንኣሕዋትና ንኽትበጽሖም ሼር ንግበራ። ኣብ ቀጻሊ ብጠቓሚ ዝበልክዎ ቪድዮ ሒዘልኩም ክሳብ ዝመጽእ ጠጥዑሙን ሰሰናይን ይምነየልኩም። ሟ።